ሰላም ሰላም ዝኸበርኩም ኣሕዋተይ፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ቁሩብ ፍልይ ዝበለት ክትከውን እያ ካብቲ ኩሉ ግዜ ንገብሮ ማለት እዩ። ንሎማዓንቲ እምበኣር ንሰርሖ ሰፈር ዓሳ ወይ ከዓኒ እዚ ፊሽ ታንክ ማለት እዩ። እቲ ዓሳ ዘቕመጥሉ እዞም ከም ዲኮር ጌርና ነቕምጦ ኣብ ገዛ ማለት እዩ። ከመይ ገይረ ኣዳልየ ወይ ኣዘጋጅየ ብሓንሳብ ኮይና ክንርኢ ኢና። ኣብ መጨረሽታ ኸ ኣዝያ ጥዕምቲ ቀላል ብሽኮቲ ክንሰርሕ ኢና፣ ምስ ቡን ወይ ምስ ሻሂ ትኾነና ማለት እዩ። ግዜ ደይ ትወስድ፣ ቅልጥፍ ኢልና ክንሰርሓ ኢና። ከሳብ መጨረሽታ እምበኣረይ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ደይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ጽናሕኩም ከኣ ደገፍኩም ሞራልኩም ኣይፈለየኒ እንዳበልኩ፣ ሕጂ እምበኣር ናብታ ቪድዮ ክወስደኩም ማለት እየ። ንሎማዓንቲ እምበኣረይ እዚ መቐመጢ ናይ ዓሳ ተጠቂመሉ ዘለኹ ታባኮኣ እዚኣ ትመስል ማለት እዩ። ሕጂ እዚ ኩሉ ብሓንሳብ እዩ ድመጽእ ኣሎ፣ ነንበይኑ ዝሽየጥ። እቲ ጥርሙዝ መቐመጢ ንበይኑ፣ እቲ ልቺ፣ እቲ ፊልተር፣ ኩሉ እቲ ደድልዮ ማለት እዩ ነንበይኑ ድሽየጥ ኣሎ። እዚኣ ግን ኩላ ብሓንሳብ ተጠቕሊለን ድሽየጣ ማለት እየን። ወላ እቲ ልቺ ናቱ ወላ እቲ ፊልተር ነቲ ማይ ደጻርዮ ማለት እዩ። ኩሉ ብሓንሳብ ተጠርኒፉ ይሽየጥ፣ ወላ ሂተሩ ኩሉ ማለት እዩ። ኣነ ነዚኣ ወሲደ ኣለኹ መጀመርታ ግዜ ስለ ዝኾነ፣ ማለት ሓዳሽ ስለ ዝኾንኩ፣ ብዙሕ ተኣሽሙ ክገብር ኣይደለኹን። ነዚኣ እሳቶም እውን ኣብቲ ቦታ ክዕድግ ምስ ከድኩ እዚኣ ጽብቕቲ ኢሎምኒ ማለት እዩ። ምኽንያቱ ንሓድሽ ጀማራይ ኣይጠፍኦን፣ እንታይ ክገብር፣ እንታይ ክዕድግ ገለ ኣይብሉን። እዚኣ ኩለን ብሓንሳብ ተጠርኒፈን ኣለዋ ማለት እዩ። ሕጂ እምበኣረይ ቅድሚ ዝኾነ ነገር፣ ይቕሬታ፣ ቅድሚ ዝኾነ ነገር ምግባርና ኣብዚ ናይ ጥርሙዝ ማለት እዩ ኩሉ ክሕጸብ ኣለዎ። ሕጂ እዚ ክሓጽቦ ስለ ዘጸገመኒ ብጨርቂ ማይ እንዳገበርኩ ኣጽርየ ይውልውሎ ኣለኹ እንዳደጋገምኩ ማለት እዩ። ምኽንያቱ ዝኾነ ዓይነት ርስሓት ድዩ ወላ ናይቲ ተዓሺጉ ድመጽእ ዝኾነ ነገር ከምዚ ናይ ቁሙጥ ነገር ገለ ኣለዎ እንድዩ፣ ግዲ ንሱ ክሕጸብ ኣለዎ። ምኽንያቱ እቶም ዓሳ ክነብሩ እንተ ደኣ ኮይኖም እቲ ቦትኦም ጽሩይ ክኸውን ኣለዎ ማለት እዩ። ሕጂ እምበኣረይ እዚ ከዓኒ እቲ ሑጻ ማለት እዩ ወይ ደቀቕቲ እምኒ እዩ። እዚ ሕጂ ከም ድሌትክን ክትመርጾ ትኽእላ ኢኽን። ኣነ እዚ ጻዕዳ እምኒ መሪጸ ኣለኹ። ሕጂ እዚ ነታ ሰፈር ድረኣኽንኣ ናይ 10 ጋሎን ስለ ዝኾነት እዚ ከዓኒ ኩሉ ከድልየና ማለት እዩ። እቲ ጽቡቕ ነገር ኣብዚ ናፍቲ ቦታ ምስ ከድካ ናፍቲ ናይዚኦም ናይ ፔትስ ድዩ ዝኾነ ነገር ድሸጡ ማለት እዩ። ኩሉ ነገር እዮም ድሕብሩኻ፣ እንታይ የድልየካ፣ እንታይ ክትገብር ኣለካ፣ ኩሉ ነገር እዮም ድሕብሩኻ። ሕጂ እምበኣረይ እዚ ክሕጸብ ኣለዎ ቅድሚ ኣብኡ ምግባረይ፣ ኣብቲ ጥርሙዝ ምእታወይ ማለት እዩ። ኣቐዲመ ጽቡቕ ጌረ ክሓጽቦ ኣለኒ፣ ዝኾነ ነገር ከይህልዎ። ኣጸቢቐ ምስ ሓጸብኮ ወይ ምስ ለቕለቕናዮ እምበኣረይ ናብኡ ክንመልሶ ኢና። ሕጂ እዚ ግድን ኣይኮነን ከም ዝኾን ከምዚ ሳንድ ናይ ባሕሪ፣ ከምዚ ድኹም ናይ ባሕሪ ሑጻ ከምኡ እውን ክትገብር ትኽእል ኢኻ። ብዙሕ ዓይነት እዩ ዘለዎ። ከማነይ ነየናይ ክትመርጽ ነየናይ ክትገድፍ ብጣዕሚ እዩ ዝጨንቀካ፣ ብጣዕሚ እዩ ደስ ትብለካ፣ ዝስሕበካ። ሕጂ እምበኣር ንኹላተን ከምኡ ገይረ ነተን ዝተረፋ እውን ሓጺበየን ኣለኹ። ሕጂ ከምዚ ገይረ ንኹሉ ኣስተኻኺለዮ ኣለኹ። እዚ ኣቀማምጣ ከም ድሌትክን ክትገብርኦ ትኽእላ ኢኽን። ብሓደ ወገን ኣብዚ ሓፍ ድበለ ከምዚ ብርኽ ድበለ፣ በቲ ሓደ ወገን ትሕት ድበለ ክትገብርኦ ትኽእላ ኢኽን፣ ከም ድሌትክን ማለት እዩ። ሕጂ እምበኣረይ እዚኣ ኣነ ኣብዚ ናይ ክሽነ ካውንተር ታፕ ማለት እዩ፣ ኣብኡ እየ ክገብራ ደልየ። እንተ ደኣ ኣብ ካልእ ቦታ ክትገብራኦ ኮንኩን ግን ማይ ስለ ትገብራሉ ኣብቲ ቦታ ወሲድካ ምግባር ይቐልል። እዚ ግን ኣነ ኣብኡ ስለ ዝኾነ ቁሩብ ምድፋእ ጥራሕ እዩ ደድልየኒ ማለት እዩ። ሕጂ እምበኣረይ ማይ ክገብረለ፣ ቁሩብ ማይ ምስ ገበርኩላ እምበኣረይ እቲ ማይ ናይ ቡምባ ማይ ድደሊ፣ ውዑይ ገለ ኣይኮነን፣ ኖርማል ናይ ቡምባ ማይ ክገብረሉ እየ። ሕጂ እምበኣር እዚ ከዓኒ እቲ ዲኮራት ነቲ ውሽጢ ደልዮ ከምዚ ፊዮሪ መሳሊ፣ እዚ ከዓኒ ከምዚ ማይ ማዮ ድመስል ኣእማን ንኣሽቱ እዩ። እቲ ኸዓ እምኒ ከምዚ ንዕኦም መሕብኢ ዓይነት ዝጥቀሙሉ ማለት እዩ። ሕጂ እዚ ትሪኦ ዘለኽን ቅድሚ ኣብቲ ቦታ ምእታወይ ኩሉ ክሓፅቦ ኣለኒ። ብማይ ጌርና ግድን ክንለቕልቆ ኣለና። ከም ዝትሪኦ ዘለኽን እዚ ሕጂ ከም ዝበልኩኽን፣ ከም ምርጫኻ እዩ። ብጣዕሚ ብዙሕ ዓይነት እዩ ዘሎ፣ ብጣዕሚ እዩ ብዙሕ ዘሎ። ወላ እንተ ደኣ ትደሊ ኾንካ እውን ናይ ብሓቂ ናይ ባሕሪ ኣቁፅልቲ እውን ኣሎ። ኣብኡ ክትረኽቦ ትኽእል ኢኽን። እዚ ከዓኒ እቲ ከምዚ መስመስ ትብል ወይ ከምዚ ማይ ማያ ዓይነት እዩ እቲ ሕብሪ ዘለዎ ኣእማን እዩ። ንዓ ከዓኒ ኣብቲ ሕልፍ ሕልፍ እንዳበልኩ ክገብሮ እየ። መታን ዝኾነ መልክዕ ንኽህቦ ማለት እዩ። እዚ ሕጂ ከምዚ ጌርና ኩለን ምስ ኣዳለና ሕጂ እቲ ማይ ክንገብሮ ኢና። ምኽንያቱ እንተ ደኣ ዕሩይ መሊኡ እቲ ማይ ነቲ ዲኮር ዝገበርናዮ ኣይክጥዕመናን እዩ። ኢድና ዕሪና ከነእትዎ ኢና ማለት እዩ ኣብቲ ማይ። ከምኡ ስለ ዘይተደልየ ከዓኒ ቁሩብተይ ማይ ምስ ገበርና ኢና ንገብሮ። ሕጂ እምበኣረይ እዚኣ ከምዚኣ ጌርና ምስ ወዳእና፣ እዚ ሕጂ ምስኡ ድመፅእ ኮንዲሽነር ይበሃል። ነቲ ማይ ናይ ቡምባ ድቕይሮ ማለት እዩ። እቶም ዓሳ ንኸይሞቱ ወይ ዝኾነ ነገር ንኸይኮኑ እቲ ማይ ግድን ኮንዲሽነር የድልዮ እዩ። ሕጂ ከዓኒ ነቲ ምስኡ ዝመፀ እዚ ሕጂ እቲ ፊልተር ማለት እዩ። ኩሉ እቲ ኢንስትራክሽን ገለ ኣብኡ ምስኡ ይመፅእ እዩ። ከምዚ ትሪኦ ዘለኻ ንዕኡ ብኡ ተኸቲልካ ኢኻ ትገብሮ። ሕጂ ኣብዚ ኩሉ ከምቲ ድበልኮ ንቐዲመ ኩሉ ክልቕልቕ ኣለዎ። ኣብኡ ከሎ ኣይከውንን እዩ። ምኽንያቱ ናይቲ ካምፓኒታት ድመፀሉ ገለ ዝኾነ ነገራት ክህልዎ ስለ ዝኽእል እንዳለቕለቕክን ትገብርኦ ማለት እዩ። ሕጂ እዚ እቲ ናይ ውሽጢ ፊልተር ለቕሊቐ ገይረዮ ኣለኹ። እዚ ከዓ ከምዚኣ ተዳልያ ኣላ ማለት እያ። እዚኣ ትሪኣ ዘለኽን። ሕጂ እዚ ከዓኒ ንዕኡ ድሕብረና ማለት እዩ። ምቕያር ኣብ ዝደልየሉ እዋን ማለት እዩ። ከምዚ ከዓኒ ሕጂ ኩላ እዚኣ ተዳልያ ኣላ። ኣብዚኣ ክገብራ እየ። እዚ ከዓኒ እቲ ናቶም ማለት ናይቲ ማይ ቴምፕሬቸር ድነግረና እዩ። እዚኣ ከዓ እታ ሂተር ማለት እዩ። እቲ ማይ ክዝሕል ከሎ ኣብ ዝኾነ ደረጃ ምስ በፅሐ ማለት ክዝሕል ከሎ ተውዕዮ ማለት እዩ። ንዓ ከዓ ለቕሊቐ ገይረያ ኣለኹ። እዚኣ ከዓ ተቐዲመ ዝነገርኩኹን እቲ ቴምፕሬቸር ትነግረና ማለት እዩ። ኣብቲ ጥርሙዝ ብሓደ ወገን ከነጣብቓ ኢና። እዚ ከዓኒ እቲ መኽደን ማለት እዩ። ንዑ ከዓኒ እቲ ልቺ ሕጂ ኣብዚ መኽደን እዩ ዘሎ። ንዓ ከዓኒ ከምኡ ወልዊለዮ፣ ምኽንያቱ ኤሌክትሪክ ገለ ስለ ዘለዎ፣ ብጨርቂ ገይረ ወልዊለዮ። እዚ እቲ ናቱ ሶኬት። ሕጂ እዚኣ ኩላ ተዳልያ ከምዚኣ ኮይና ማለት እዩ። ሕጂ እዚ ክልተ ሰሙን ከምዚ ኢሉ ክጸንሕ ኣለዎ፣ ብዘይ ዓሳ ማለት እዩ። ንበይኑ እቲ ማይ ክጸሪ ኣለዎ። ዳሕራይ ድሕሪ ክልተ ሰሙን ቁሩብተይ ካብቲ ማይ ኣብ ዚብላክ ጌርክን ሒዝክንኦ ትኸዳ ናብቲ ቦታ ማለት እዩ። ዳዓደግክናሉ ነቲ ማይ ምስ መርመርዎ እቲ ማይ በቃ ሕጂ ዓሳ ክቕበል ይኽእል እዩ ኣብ ዝብልሉ ማለት እዩ። ድደለኽኖ ዓይነት ዓሳ ክትወስዳ ትኽእላ ማለት እዩ። ሕጂ ኣነ ድሕሪ ክልተ ሰሙን መፂእ ኢሎምኒ ማይ ሒዘሎም ከይደ ሪኦሞ እቲ ማይ በቃ ተዳልዩ ኣሎ እቲ ማይ ጽቡቕ ኮይኑ ኣሎ ኢሎምኒ። ዓሳ ሒዘ መፂአ ማለት እዩ። ኣርባዕተ ዓሳ። ሕጂ ቅድሚ ነቶም ዓሳ ስቕ ኢልና ኣይኮናን ነእትዎም። ሓደ 20 ደቂቕ ፍርቂ ሰዓት ኣብቲ ማይ ኣቐዲምና ኣብ ገዛ ንክልተ ሰሙን ኣዳሊና ዝጸናሕና እቲ ማይ ኣብኡ ንገብሮ ምስ ጎምኡ ከሎ ማለት እዩ። ምኽንያቱ እቲ ቴምፕሬቸር ሓደ ዓይነት ክኸውን ስለ ዘለዎ፣ ካብ ዛሕሊ ናብ ሙቐት ከይከዱ ዝኾነ ከምዚ ከይስንብዱ ዓይነት ማለት እዩ። ፍርቂ ሰዓት ኢልና ዳሕራይ ነቲ ማይ ኣብ ሸሓነ ግልብጥ ኣቢልና ንዕኦም ነእትዎም ማለት እዩ። ሕጂ ከምዚ ትሪኦም ዘለኽን፣ መጀመርታ እኳ ብጣዕሚ ሓድሽ ቦታ ስለ ዝኾኖም ተሓቢኦም እዮም ዘለዉ፣ ግን ብጣዕሚ እዮም ደስ ዝብሉኻ መልክዖም። በብዓይነት ሕብሪ እዩ ዘለዎም። ዝደለኽኖ ዓሳ ማለት እዩ። ኣለዉ ብሓንሳብ ክነብሩ ድኽእሉ፣ ኣለዉ ከዓ ከምዚ ሕይል ድበሉ ክበልዕዎም ዝኽእሉ ወይ ዘትዕብዎም። እሳቶም ኩሉ ሓበሬታ ይሕብሩኻ እዮም። እዝን እዝን ብሓንሳብ ክነብሩ ክእሉ እዮም ገለ እንዳበሉ። እዚኦም ከዓ ነዚ መስል ማለት እዩ። ቀፂልና እምበኣሪ ሕጂ ከዓኒ ነታ ብሽኮቲ ትኾነና ድበልኩኽን ንዓ ክንሰርሓ ኢና። እዚ ሕጂ ዝኾነ ብሽኮቲ ሽኮር ብዙሕ ዘይብሉ ናይ ሻሂ ብሽኮቲ ማለት እዩ ክንጥቀም ኢና። እዚ ሕጂ ኣብ ብዙሕ ቦታታት ርከብ እዩ። ከምዚ ብዙሕ ሽኮር የብሉን። ንዕኡ ኣብ መጥሓኒ ክንገብሮ ኢና፣ ኣብ ፉድ ፕሮሰሰር ማለት እዩ። ሕጂ ናይ ካካዎ ስለ ዝደለኹ ክልተ ማንካ ካካዎ ገይረሉ ኣለኹ። ከምኡ ድማኒ ሓንቲ ማንካ ንእሽተይ ከዓኒ ቡን ማለት እዩ። እዚ ነስካፈ እቲ ጣዕሚ ናቱ ክቕይር፣ ካብ ፃዕዳ ብሽኮቲ ሲ ናይ ቡን፣ ማለት ናይ ካካዎ ኮይኑስ ቡን ዘለዎ ክኾነልና ማለት እዩ። ከምዚ ገይረ እምበኣረይ ንኹለን ክጥሕነን እየ። ከምዛ ትርእየን ዘለኽን ካብቲ ካካዎ እንዳገበርኩ፣ እዚ ካካዎ ተጠቂመሉ ዘለኹ ሽኮር ደይብሉ ማለት እዩ። ሕጂ እዚ ከም ምርጫኽን ማለት እዩ። ወላ እቲ ካካዎ ተደይደሊኽን ክትገድፍኦ ትኽእላ ኢኽን፣ ወይ እቲ ቡን ተዘይደሊኽን እውን ክትገድፍኦ ትኽእላ ኢኽን። ኣብዚ ግን ኣነ ካካዎን ቡንን ተጠቂመ ኣለኹ ማለት እዩ። ቡን ከዓ እዚ ኔስካፈ ማለት እዩ፣ ከምዚ ዘርአኹን። ከምኡ ገይረ እምበኣረይ ምስ ጠሓንኮን ዓቐን ከዓ ከም ዝደለኹንኦ ማለት እዩ። ሕጂ እዚኣ ከዓ ኣብኡ ከለኹ ክጥሕነ እየ ማለት እዩ። ከባቢ ሸውዓተ ብሽኮቲ ገለ ኣቢሉ ማለት እዩ። ንበይኑ ወላ ሓንቲ ካካዎ ገለ ደይገበርኩሉ፣ ምክንያቱ ኣብቲ ውሽጢ ክኣቱ ከሎ ዝተፈለየ ሕብሪ ክህልዎ፣ ክህበና መልክዕ ክህልዎ ኢለ ማለት እየ። ሕጂ እምበኣረይ ነዚአን ብሓንሳብ ከምዚ ገይረ ክሓዋውሰን እየ፣ ከምዚ ትሪኦ ዘለኽን። ሕጂ ነዚ መተሓዋወሲ ወይ መልወሲ ድኾንና እዚ ኮንደንስ ሚልክ ማለት እዩ። እዚ ሓፊስ ፃባን ሽኮርን ማለት እዩ። ብኡ ጌርና ኢና ክንለውሶ ወይ ክንሓዋውሶ ማለት እዩ። እቲ ዓቐን ሕጂ ከም ናትና ምርጫ ማለት እዩ። ከተብዝሓሉ ተደይደሊኽን ኣብታ ዝደለኽንኣ ምስ በፃሕክን ቁሩብ ከምዚ ክትሓዝ ምስ ጀመረ ተቋርፆ ማለት እዩ። ሕጂ ቀፂለ ከዓኒ ኣብዚ ሕጂ ኣነ እዚ ኢቫፖሬት ሚልክ፣ እዚ ፃባ ዝሃፈፈ ሕፍስ ዝበለ ዓይነት ፃባ እዩ። ከምኡ ተጠቂመ ኣለኹ። እንተ ደኣ እዚ ክትረኽቦ ደይከኣልክን ከዓኒ ፃባ፣ ኖርማል ፃባ እውን ክትጥቀማ ትኽእላ ኢኽን። ሕጂ በዚ እንዳገበርኩ ቁሩብ ክሓዋውሰሉ እየ። ሕጂ ቁሩብ ካብቲ ኮንደንስ ሚልክ ኣድልይዎ ኮይኑ ስለ ዝተሰማዓኒ ቁሩብ ወሲኸሉ ኣለኹ። ምክንያቱ ከምቲ ኣቐዲመ ዝነገርኩኹን ሽኮሩ ብጣዕሚ እዩ ድውሕድ፣ ምክንያቱ ናይቲ ካካዎ ቁሩብ ምርር ስለ ዝብል፣ ማለት ነቲ ጣዕሚ ናይቲ ብሽኮቲ ሲ የጥፍኦ እዩ እቲ ካካዎ። ሕጂ ቁሩብ ወሲኸሉ ማለት እየ። ዝተረፈ ከዓኒ ኮንደንስ ሚልክ ገይረሉ ኣለኹ። ሕጂ እምበኣር ኣብ ፓርችመንት ፔፐር ገይረ ንኹላ ከምዚኣ ገይረ ከኽብባ እየ። ከምዛ ትሪኣ ዘለኽን ኣኽብባ ኣቢለ ሕጂ እዚ ከምዚ ከቢብ ዓይነት ክኾነልና ኢለ እየ። እዚ ሕጂ በቃ ከምዚኣ ጥራሕ ማለት እያ። ካልእ ወላ ሓንቲ ድኻም የብላን። እዚኣ ሕጂ ኣብ ፍሪጅ ከነእትዋ ኢና። ከምዚኣ ጌርና ምስ ኣኽበብናያ ን1 ሰዓት ገለ ኣቢልና ኣብ ፍሪጅ ክትዝሕል ከነእትዋ ኢና ማለት እዩ። ክትተሓሓዝ ክዝሕል ከሎ እንዳተተሓሓዘ ስለ ዝኸይድ። ቀፂልና እምበኣር ሕጂ ቻክሌት ክንገብር ኢና። ከነመክኽ ኢና ዝደለኽኖ ዓይነት ቻክሌት ማለት እዩ። ቁሩብ ሽኮር ዶ ሓደ ዶ በዝሖ፣ ፃዕዳ ድዩ ወላ ከምዚ ፃባ ሕዋስ ዘለዎ ከም ድሌትክን ማለት እዩ። ወላ እውን ክትገድፍኦ ትኽእላ ኢኽን። ሕጂ እዚ ከምዛ ትሪኣ ዘለኽን ኩላ ተተሓሒዛ ኣላ። ሕጂ ብካራ እንዳገበርና ቀስ ጌርና ከየርቀቕና ማለት እዩ። ክንቆርፆ ከለና ረቂቕ ክንገብሮ የብልናን። መታን ትትሕዝ ዝበለ ክኸውን። ሕጂ እምበኣር ከምዚኣ እንዳገበርና ከምዚ ትሪኦ ዘለኽን ኣብቲ ቻክሌት ብላዕሊ ጥራሕ እየ ገይረሉ ዘለኹ። ዳሕራይ ከዓ ካብዚ ስፕሪንክልስ ገይረሉ ኣለኹ። ዝደለኽንኦ ክትገብረሉ ትኽእላ ኢኽን ወይ ከዓ ክትገድፍኦ ማለት እዩ። ሕጂ እዚ ብላዕሊ ኣክንዲ ስፕሪንክልስ እውን ዝኾነ ዓይነት ናይ ፉል መሳሊ ክትገብራሉ ትኽእላ ኢኽን። ሕጂ እምበኣር ንዓኣተን ንኹላተን ከምቲ ኣቐዲመ ገይረ ዝቆረፅኳ ከምኡ ገይረ ክቆርፆ እየ። እንተ ደኣ ኣርቂቕናዮ መታን እቲ መልክዑ ንኸይባላሾ ማለት እዩ። ሕጂ እቲ ፃዕዳ ፃዕዳ ዝገደፍናሉ ከዓኒ ማለት ዝገበርናዮ ንበይኑ ካካዎ ከይሓወስና ዝገበርናሉ ከዓ መልክዑ ረኣይኦ ሕልፍ ሕልፍ ኢሉ ፃዕዳ ፃዕዳ ነገር ኣለዎ። ሕጂ እምበኣረይ ንኹለን ምስ ቆራረፅኩን እምበኣረይ ኣብቲ ቻክሌት ብላዕሊ እንዳገበርኩ ኣብ ሸሓኒ ገይረዮ ኣለኹ። ብልዕሊኡ ከዓኒ ካብዚ ስፕሪንክልስ ገይረ ዝተፈላለየ ሕብሪ ዘለዎ ማለት እዩ። ኣብ ፍሪጅ ክንመልሶ ኢና፣ ምክንያቱ ይቕሬታ፣ እቲ ቻክሌት ክትሓሓዝ ማለት እዩ። ከምዚኣ ከዓኒ ብሽኮትና ተወዲኣ ኣላ ማለት እዩ። ኣብ ሓፂር ግዜ፣ ግዜ ዘየጥፍእ ብሕልፊ ከምዚ ሃንደበት ሰብ ክመፀካ ኢልካ ወላ ሓንቲ ብሽኮቲ ደይብልካ ወላ ገለ ተኮንካ ከምዚኣ ጌርካ ከተዳሉ ትኽእል ማለት እዩ። ከምዚ እምበኣር ኣብ ሓፂር ግዜ ኣዝዩ ጥዑም ብሽኮቲ ከነዳሎ ንኽእል ማለት እዩ። ፈቲኽንኦ ክትኮና ተስፋ እንዳገበርኩ፣ ይቕሬታ ድማ፣ ድምፀይ ቁሩብ ቅይር ኢሉ ኣሎ። ሰዓል ሒዛሃኒ ስለ ዘላ እየ። ከምዚ እምበኣረይ ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ጠቓሚ ኮይኑ ረኺብክንኦ ድማኒ ምስ ካልኦት ኣሕዋት ሼር በልኦ ኢኽን። ክሳብ ብኻልእ ቪድዮ ድምለሰክን ድማ ንኹልኻትክን ኣኣብ ዘለኽንኦ ሰሰናዩ።